በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እምበአር አሰር ሰላምን አሰርቲ ንሓድሕድና እንተሃናናጸሉ ነገርን ንስዓብ ሮሜ ምዕራፍ 14 ፍቕዲ 19 ሰላም ሰላም ብሃል ንንሕድሕድና ሰላም ሰላም ብሃል ንንሕድሕድና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና ሰላም ምፍልል አይከል ሰላም ሰላም ድአንበል ሰላም ብምሕረት ይቕሬታ ሰላም ንሰላም ንስዓባ ሰላም ሰላም ብሃል ንንሕድሕድና ሰላም ሰላም ብሃል ንንሕድሕድና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና ሰላም ምስክር ወልድነትና ሰላም ስምረት ምስ አምላኽና ሰላም ሰላም ናይ ክርስቶስ ሰላም ኣብ ልብና ይንገስ ሰላም ሰላም ብሃል ንንሕድሕድና ሰላም ሰላም ብሃል ንንሕድሕድና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና ሰላም ሰላም አቦያደይ ሰላም ሰላም ሓወይ ሓብተይ ሰላም ሰላም ጎረቤተይ ሰላም ሰላም መዓቢተይ ሰላም ሰላም ብሃል ንንሕድሕድና ሰላም ሰላም ብሃል ንንሕድሕድና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና ሰላም አምላኽና ሰላም እዩ ሰላም ተስሳይ ቃቦን እዩ ሰላም ሰላም ንኽንረክብ ሰላም ፍቓድ ኣምላኽ ንሕሰብ ሰላም ሰላም ብሃል ንንሕድሕድና ሰላም ሰላም ብሃል ንንሕድሕድና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና መንፈስ ቅዱስ ክወርድ አባና ሰላም ጎይታ ክህሉ ምሳና ሰላም ቃል ኣምላኽና ንሓስ ሰላም ጸጋና ክውሕዝ ሰላም ንመለስ ካብ ጸጋም ሰላም ናብዚ መስፍን ሰላም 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 ብሃል ንንሕድሕድና ሰላም ሰላም ብሃል